ኢትዮጵያ አበል ማህበር ሀገራት ዓረብ ወይ ዓረብ ሊግ ንምዃን ዘርብ ከም ዝጀመረት ተገሊጹ ኢትዮጵያዊት ማዕከን ዜና ዘሪፖርተር ዘርጊሓቶ ኣብ ዘላ ጸብጻብ ቀዳሚ ሚኒስትር ኢትዮጵያ አብይ አሕመድ ሃገሩ አባልነት ዓረብ ሊግ ንምርካብ ዘርብ ጀሚራ ከም ዘላ ከም ዝገለጸ ሓቢራ መሰረት ጸብጻብ ናይታ ማዕከን ተቀዳሚ ሚኒስትር ኣብ መግለጺኡ ኢትዮጵያ ኣብ ማእከላይ ምብራቅ ዘለዋ ኣረኣያ ዳግማይ ገምጋም ክትገብረሉ ከም ዘለዋ ቅድሚ ሕጂ ንማእከላይ ምብራቅ ብዝመልከት ትስዕቦ ዝነበረት መንገዲ ፍጹም ጌጋ ከም ዝነበረን ከም ዝተዛረበ ክትገልጽ እንከላ ምስ ኢትዮጵያ ባህላዊ ቋንቋዊ ሃይማኖታዊ ምትእሳር መዘካፈላ ሃገራት ዓረብ ድልድል ዝምድና ክምስረት ከም ዝተሓሳሰበውን ገሊጻ ቀዳሚ ሚኒስትር ኢትዮጵያ አብይ አሕመድ ወሲኹ መንእሰያትና ብዙሕ ግዜ ዕድላት ዘናዲሉ ሃብታም ዞባ ሸለል ምባል ኣማራጺ ኣይኮነን ብምባል ሃገራት ማእከላይ ምብራቅ ኣብ ምዕባለ ኢትዮጵያ ልዑል ኣበርክቶ ከም ዘለወን ከም ዝተዛረበውን ሓቢራላ ከም ዝፍለጥ ማሕበር ሃገራት ዓረብ ንኹለን ሃገራት ዓረብ ዝጥርንፍ ኮይኑ በጀካ ሃገራት ዓረብ ድማ ነከም ሶማልን ኮሞሮስን ዝኣመሰላ ብብዝሒ ተኸተልቲ እምነት ምስልምና ዘለወን ሃገራት ውን ኣባላቱ ገይሩ ዝቆመ ማሕበር እዩ ካብ ኣባላቱ ወጻኢ ማሕበር ሃገራት ዓረብ ነገለ ሃገራት ናይ ተዓዛቢ ቦታ ዝሃበን ኮይኑ ኤርትራ ድማ ሓንቲ ካብዘን ሃገራት ምዃና ይፍለጥ ከም ዝፍለጥ ኤርትራ ኣብ ዓለም ካብተን ሰለስተ ቋንቋ ዓረብ ከም ወግዓዊ ቋንቋ እንዳተጠቀማ ኣባል ማሕበር ሃገራት ዓረብ ዘይኮነ ሃገራት እያ ይኹን በር ናይ ተዓዛቢ ቦታ ኣለዋ ሕጂ ግን ኢትዮጵያ ብመሰረት ቀዳሚ ሚኒስትር አብይ አሕመድ ዝህቦ ዘሎ መግለጺታት ኢትዮጵያ ኣብቲ ማሕበር ሙሉእ ኣባልነት ንምርካብ ዘርብ ጀሚራ ከም ዘላ ተገሊጹ ከም ዝፍለጥ ኣብ ኢትዮጵያ ቋንቋ ዓረብ ከም ወግዓዊ ቋንቋ ኣፍልጦ የብሉን ኣብ ሃገራት ወጻኢ ኮይኖም ነቲ ኣብ ኤርትራ ዘሎ መሪሕነት ዝቃወሙ ኤርትራውያን ጉጅለታት ንዕላምኦም ዝምልከት ከምኡ ድማ ምስ መንግስቲ ኢትዮጵያ ኣብ ሓበራዊ ረብሓ ዝቆመ ዝምድና ዝምስረተሉ መንገዲ በዝምልከት ናብ መንግስቲ ኢትዮጵያ እማመ ከም ዘቕረቡ ሓንቲ ቅድሚ ሕጂ ዘይተዘርግሐ ምስጢራዊ ጸብጸባት እትዝርግሕ ኣፍሪካን ኢንተለጀንስ እትበሃል ማዕከን ሓቢራ እታ ማዕከን ኣብቲ ዘርጊሓቶ ዘላ ጸብጻብ ኣብ ዝሓለፈ ወርሒ 8 ዝተፈላለዩ ተቃወምቲ ጉጅለታት ኤርትራ ኣብ አዲስ አበባ ኮንፈረንስ ከም ዘካየዱ ብድሕሪዚ ኣብ ክልል ዓፋር ዝርከብ ማዓስከር ስደተኛታት ኤርትራውያን ከም ዝበጽሑውን ገሊጻ እታ ማዕከን ኣብቲ ዘርጊሓቶ ዘላ ዜና ካብ ዓፋር ሃገራዊ ጉባኤ ዝበሃል ተቃዋሚ ጉጅለ ከምኡ ድማ ቀይሕ ባሕሪ ዓፋር ዴሞክራሲያዊ ውድብ ዝበሃል ካልእ ጉጅለ ኣሕመድ ዩሱፍ መሐመድን ሃሎ እግሃለን ዝበሃሉ ወኪላት ክሳተፉን ከለዉ ምስኦም ድማ ኣባላት ብርጌድ ንሓመዶ ከም ዝነበሩ ገሊጻላ ኣብቲ ዝተገብረ ርክባት ናይዞም ተቃወምቲ ጉጅለታት ሓደ ስሙር ግንባር ዝምስረተሉ መንገዲ ከናደ ድሌታቶም ከም ዝገለጹ ክትገልጽ እንከላ ኣብ ሓበራዊ ረብሓ ዝተመርኮሰ በዛዕባ ኣብ ኤርትራ ክግበር ዝኽእል ፖለቲካዊ ምስጋር በዝምልከት ናብ መንግስቲ ኢትዮጵያ እማመ ከም ዘቕረቡውን ገሊጻላ ሕወሓት ምርዳእ ክገብር እንተዘይክኢሉ ስልጣን ብልጽግና ክሕዘ ይክብል ግዚያዊ ፕሬዝዳንት ክልላዊ ምሕዳር ክልል ትግራይ ጌታቸው ረዳ ተዛሪቡ ፕሬዝዳንት ግዚያዊ ምሕዳር ክልል ትግራይ ጌታቸው ረዳ መሪሕነት ሕወሓት ዘጋጠመ ፖለቲካዊ ጸገማት ብምርዳእ ተፈቲሑ ክቐርብ መንግስቲ ፌደራል ከም ዘጠንቀቐ ተዛሪቡ ንሱ ትማሊ ኣብቲ ክልል ንዝርከባ ማዕከናት ኣብ ዝሃቦ መግለጺ ኣብቲ ክልል ነቲ ኣብ ክልተ ተገሚዑ ዝርከብ ሕወሓት ዝመርሑ ኣካላት ኣብ ልዕሊ ምሕዳር ወረዳታትን ዞባታትን እቲ ግዚያዊ ምሕዳር ዕልዋ መንግስቲ ምፍጻም ቀጺሎም ለኣለው ክብሉን ከሲሱ ድሕርቲ ኣብቲ ክልል ዝተኻየደ ኩናት ሕጋዊ ሰብነቱ ክምለሰሉ ክሓትት ዝጸንሐ ሕወሓት ኣብ ሃገራዊ ቦርድ ምርጫ ኢትዮጵያ ዳግም ንምዝጋብ ዝተዋህበ ውሳነ ብምንጻግ ሓፈሻዊ ጉባኤ ድሕሪ ምክያዱ መንጎ ላዕለዎት ኣመራርሓ ምግማዕ ተፈጢሩ ከም ዘሎ ይፍለጥ እቲ ኩነታት ከዓ ናብ ናይ ስልጣን ንሕንሕ ከም ዝዓረገ ይሕበር ኣሎ ኣቦ ወንበር እቲ ውድብ ደብረጽዮን ገብረ ሚካኤልን ፕሬዝዳንት ግዚያዊ ምሕዳር ክልል ትግራይ ጌታቸው ረዳን ዝመርሕዎም ክልተ ጉጅለታት ከዓ ንዝሓለፈ ኣዋርሕ ንሓድሕዶም ክካሰሱ ጸኒሖም እዮም ጌታቸው ረዳ ሙሉ ንሙሉእ ስልጣን ክውሕትዮም ዝደልዩ ዝበሎም ላዕለዎት መራሕቲ ሕወሓት ናብ መንግስቲ ፌደራል እናተመላለሱ ስልጣን ክወሃቦም ይሓትዮም ዘለዉ ክብል ተዛሪቡ ሰለስተ ግዜ ናብ ፌደራል መንግስቲ ከይዶም እዮም ከምኡ ዝበሃል ነገር የለን ሓደ ኮይንኩም ክትመፁ ኣለኩም ተባሂሎም እቲ ዘካየድዎ ኣኼባ እውን ከም ጉባኤ ኣይንቆጽሮን ተባሂሎም ብምባል እቲ ውድብ ውሽጣዊ ልዝብ ብምክያድ ጸገሙ ንኽፈትሕ ከም ዝተነግሮ ገሊጹ ጌታቸው ረዳ ኣብ መግለጺኡ ኣብ ትግራይ ዘሎ ፖለቲካዊ ኩነታት ናብ ዝኸፍእ ደረጃ ከም ዝበጽሐ ብምግላጽ ሕወሓት ንምድሓን ዘርብ ንምክያድ ምሕዳሩ ድልው ከም ዘሎ ኣመልኪቱሎ ንሱ ወሲኹ መንግስቲ ፌደራል ሕወሓት ውሽጣዊ ጸገማቱ ንኽፈትሕ ጻውዒት የቕርብ ከም ዘሎ ብምግላጽ እንተዘይ ኮይኑ ግን ግዚያዊ ምሕዳር እቲ ክልል ብልጽግና ከም ዝርከቦ ኣተሓሳሲቡ ኢሉ እቲ ሰልፊ ጸገማቱ ብምርዳእ ክፈትሕ እንተዘይክኢሉ ስልጣን ክልላዊ መንግስቲ ብልጽግና ክሕዘይ ተባሂሉ ተነጊርዎም ኣሎ ምክንያቱ ሰምዕ ፕሪቶሪያ ስልጣን ሕወሓት ጥራይ ኣይብልን ይክብል ተዛሪቡ ኣብ መንጎ ኣቦ ወንበር ሕወሓት ግዚያዊ ምሕዳር ክልል ትግራይን ዘሎ ዘይመቀዳው ንምፍታሕ
ኣብቲ ክልል ዝርከቡ ውልቀ ሰባትን መራሕቲ ሃይማኖትን ጻዕሪ ክገብሩ ከም ጸንሑ ይግለጽ። ብደብረጽዮን ዝምራሕ ጎጅለ ሕወሓት ኣብ ልዕሊ ጊዜያዊ ምምሕዳር ዝተፈላለዩ ክስታት ከቕርብ ጸንሐ ኮይኑ ሓይልታት ጸጥታ ክልል ድማ ዘይሻራው ክኾኑ ከም ዘለዎም ጊዜያዊ ምምሕዳር ጻውዒት ከቕርብ ጸኒሕዮ። ይኹን እምበር እቲ ጉጅለ ሽም ሓይልታት ጸጥታ የጽልም ኣሎ ብምባል እዚ ድማ ሓደገኛ ይክብል ኣተሓሳሲቦ። እዚ ከምዚ ኢሉ እንከሎ ድማ ኣብ ዝሓለፉ 3 ኣዋርሕ ልዕሊ 28 ኩንታል ወርቂ ካብ ትግራይ ናብ መንግስቲ ፌደራል ከም ዝኣተወ ተዛሪቦ። ይኹን እምበር እቲ ንሱ ዝመርሖ መንግስቲ ካብዚ ተዓሪፋውን ኣይረኸበን ብምባል እዚ ናብ ፌደራል ኣታዊ ዝተገብረ መጠን ወርቂ ነቲ ብዘይ ሕጋዊ መንገዲ ዝዕደንን ዝወፀን ዘሎ ሃብቲ ከም ዘይሕውስ ገሊጹ። ኣብ ዝሓለፉ 3 ወርሕን 2 ሰሙንን ልዕሊ 28 ኩንታል ናብ ፌደራል ኣትዩላ። እዚ ብኮንትሮባንድ ዝወፀ ኣይሓውስንዮ። ካብዚ ግን ሓንቲ ሳንቲም መንግስቲ ኣይረኸበን። ምክንያቱ ኣብዚ ጉዳይ ዝተዋፈረ ሰፊሕ ሓይሊ ስለ ዘሎ ይብል። ኣብዚ ዘይሕጋዊ ምንቅስቓሳት ኣብ ውሽጢ ሓይልታት ትግራይ ዝርከቡ ውልቀ ሰባት ሓለፍቲ ጸጥታ ከምኡውን ኣብ ውሽጢ ሲቪላዊ ምምሕዳር ዝርከቡ ላዕለዎት ሰብ መዚ ዝሳተፈሉ ምዃኑ እውን ኣመልኪቱ። ነዚ ዝከታተል ሓይሊ ዕማም ኣቂምና ስርሑ ንኸይሰርሕ ግን ዝተፈላለየ ምስምስ ይቐርብ። ኣብ ዕደናን ዘይሕጋዊ ዝውውር ሰባትን ዝጥርጠሩ ሰባት ንዓቀብቲ ሕግን ዳኛን ያፈራርሑ ብምባል ማሕበር ፖሊስ እቲ ክልል ኣገዳሲ ምትዕራይ ከም ዘድልዮ እውን ተዛሪቡላ። ብተወሳኺ ወርቂ ንምዕዳን ኣብ ጥቕሚ ዝውዕሉ ዘለዉ ሓደገኛ ኬሚካላት ኣብ ልዕሊ ተፈጥሮን ሰብን ጉድኣት የብፅሑ ከም ዘለዎ ሓቢሩ። ድሕርቲ ኣብ ትግራይ ዝተኻየደ ኩናት ካብ ትግራይ ናብ ማእከላይ ባንኪ ዝኣቱ ዝነበረ መጠን ወርቂ ብዝለዓለ መጠን ከም ዝነከየ ክግለጽ ጸኒሕዮ። ኣብ ዝተፈላለዩ ከባቢታት እታ ክልል ድማ ወርቂ ብዘይ ሕጋዊ መንገዲ ይወፅእ ከም ዘሎ ይገልጽ። ጌታቸው ረዳ ኣብ ዝተግባር ዝሳተፉ ዘለዉ ኣካላት ምስ ፖሊስ ኣካላት ጸጥታን ፍትሕን ብምዃን ተሓተቲ ከም ዝኾኑ ይዛረብ። ኣብ ኢትዮጵያ ትግራይ ሓንቲ ካብተን ብማዕድን ወርቂ ሃብታማት ዝኾና ክልላት ኮይና ኣብዚ እዋን ኣብ ከባቢታት ሰሜን ምዕራብ ትግራይ ዝዕደን ዘሎ ወርቂ ብዝምልከት ክሳብ ሕጂ ብግልጽ ዝፍለጥ እኳ እንተዘይሃለወ ብባህላውን ዘመናውን መንገዲ ወርቂ ከም ዝዕደን ግን ይገልጽ። ኣብ ቀይሕ ባሕሪ ሓንቲ በጻሕቲ ሒዛ ዝነበረ ጃልባ ከምዚ ጠሓለት ሰብ መዝግብ ሓቢሮም 28 ካብቶም 45 ኣብታ ጃልባ ዝነበሩ ሰባት ካብ ሞት ክድሕኑ ከም ዝኽኣሉ እውን ተገሊጹላ። እታ ሲ ስቶሪ ተባሂላ እትጽዋዕ ጃልባ 31 በጻሕቲ ሒዛ ብቐዳም ካብ መርሲ ዓለም ናይ ግብፂ ተበጊሳ ንጥልቃ ናብ ባሕሪ ከም ዝወፈረት ጸብጻባት ሓቢሮም። ሎም ወጋሕታ ሰዓት 5 ፈረቓን ብኣቋጻጽራት ከባቢ ሓደጋ ከም ዘጋጠማ ዝገልጽ መልእኽቲ ከም ዝተሰደደ ድማ ተገሊጹላ። በዚ መሰረት ህጹጽ ሓገዝ ዝህብ ጉጅለ ናብቲ ዝነበረ ከባቢ ተላኢኹ ምህላው ተሓቢሩ። ሜጀር ጀነራል ዓምር ሓናፈ ከም ዝበሎ ገለ ካብቶም ዝደሓኑ ሰባት ደቡብ ካብ መርሲ ዓለም ኣብ ዝርከብ ከባቢ ዋዲ አልጀመል ከም ዝተረኽቡ ገሊጹ። ገለ ካብኦም ብነፋሪት ናብ ሕክምና ከም ዝተወስዱን በመርከብ ሓይሊ ባሕሪ ክወሰዱ ይጽበዩ ከም ዝነበሩን እውን እቲ ጀነራል ጠቒሱ። ነቶም ዛጊት ሃልዋቶም ዘይተፈልጠ 17 ሰባት ንምርካብ ብኣየርን ባሕርን ዝግበር ዳህሳስ ይቕጽል ከም ዘለውን እቲ ሓላፊ ሓቢሩ። እታ ጃልባ 14 ኣባላት ማለት ሰራሕተኛታት ዝነበርዋ እያ። ጠንቂ ናይቲ ሓደጋ እንታይ ምዃኑ ዛጊት ብንጹር ኣይተፈልጠን ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።